معبل زخونة فتنا نايتعينا تشجر فقره ودي لي خير مكره أما جرشان تسايلهم بأي مخنيا يوناس أما جرشان بس أجيرو مسفلت أو موسي كم زي ولو مسفلت بأي مخنياتيو زي كله مكر دارسوكم يلو بسم الله وولد ومنفس قدوس هدو أملاك أمين لما عنت علت كاب እግዚአብሔር بخولا لي كالديو بزبل رئسي نتخطاتها لي سلسة معلت زقون ببارتي ناقبرنا بزعبا صومن نوي ناين نوي سباب كميلوم كم زسألهم تايقت إمبوهم نيرو انتاي كجيروم يوم من تاي كنزقوم وزبل أعوزلو تمرتي نانا وانتاي تأمنا زبل بزوح بسفيحو كرم مهارو إنا مو ببارت سلا نحلفو هذه اللوم عنتي معرف حدا إنبيتي يوناس مالتيو كاب እግዚአብሔር مخولا لي كالديو بزبل أستمهرو رأس عزنا كرم مهارينا እግዚአብሔር መንፈስ ቅዱስ ምስጢሩ ገሊጹ ይመሃርና ካብ እግዚአብሔር مخولال ይካልዲዩ እንቢተይናስ ምዕራፍ 1 ነግዚአብሔር ድምጺ ናቢዮናስ ከምዚ ክብል ናቢዮናስ መጽዩ ይብል ናቢዮናስ እግዚአብሔር አምላክ በቃሉ በድምጹ ኒዮናስ ከምዚ ይልዎ ኪድ ናፍታ አባይ ነነዌ ከተማ ኪድ ይልዎ እግዚአብሔር አምላክ ኪድ ይሉ ክፍአቶም በደሎም ችግሮም ኩሉ አብ ቅድመይ በጽሑ ስለዝኾነ ኪድ ናብአ ስበኮም ይልዎ እግዚአብሔር አምላክ ኒዮናስ ናአገልግሎት ነብይነት መሪጽዎ ነብይ ማለት እግዚአብሔር አንደበት እዩ እግዚአብሔር በነብይ አንደበት ሐዲሩ ንህዝቡ ይምህር መልእክት ይሕልፍዩ ስለዚህ ነቢያት እግዚአብሔር ሰባት እዩ እግዚአብሔር ነባዕሉ ዝፈልዮም ዝቀደሶም ስለዝኾኑ እግዚአብሔር ሰባትና ተባሊ ጽዋ ነብይ ዮናስ ወን ካፍቶም ዝነበሩ ኣብ ግዚኡ ዝነበሩ ነቢያት እግዚአብሔር ንመምህርነት ንነብይነት ንህዝቡን ከምህረሉ ንዝመረጾ ሓደ ስለዝነበረ እግዚአብሔር ካብ ዕለታት ሓደ ጊዜ ኒዮናስ እንታይልዎ ኪድ ተሰሞ ኪድ ይልዎ እግዚአብሔር አምላክ ናገልግሎት ክለው ኸደል ናምንታይ ይኽለው ኸደል ናፍታ ዓባይ ነነዌ ዝኾነት ከተማ ናባኽለ ኸካየ ይልዎ እግዚአብሔር አምላክ ነነዌ በጣም በጊዜው ዝነበረት ዓባይ ከተማያ ልዕልሚትን 20,000 ዝኣኽሉ ሰባት ይነብሩዋ ዝነበሩ እዮም ነገር ግን ነነዌ ካብ ብዝሓቶም ዝተልዓለ ሓደ እኳ እግዚአብሔር ሰብ ኣይተረኸበን ኩሎም በዲሎም كلهم عميصهم كاب እግዚአብሔር ተፈልዮም ነይሮም እዮም የዳዊት መዝሙር 13 ካብ ፍቅድ ሓደ ክንረእተለና እግዚአብሔር ኣብ ሰማይ ኮይኑ ናብ ደቂ ሰባት ተመልኪቱ ይብል ንኡ ዝደልይዎ በጎ ነገር ዝገብሩ መልካም ነገር ዝገብሩ እንታልዮም ንኽፈልጥ እግዚአብሔር ኣብ ሰማይ ኮይኑ ናብ ደቂ ሰባት ተመልኪቱ ይብል ነገር ግን ኩሎም በዲሎም ዓሚጾም ረኺሶም ነይሮም ይብል ኩሎም በዲሎም እግዚአብሔር ክብሩ ጎዲልዎም ነይሮም ይብል እግዚአብሔር ቃል እግዚአብሔር ወን ነነዌ ክሪአን ተለ በደሎም ኣብ ቅድሚ እግዚአብሔር በጽሑ ዓመጾም ኣብ ቅድሚ እግዚአብሔር በጽሑ እግዚአብሔር ነነዌ ቅድሚ መቅጽዑ ቅድሚ መቅዘፍት ምውራዱ ንሰባኺ ዮናስ ኪድ ናብ ኣሞ ስበኺልዎ ይብል ነገር ግን ዮናስ ፈቃደኛ አይነበረን ኣብ ቅድሚኡ ስለዘለኹ እየ እግዚአብሔር ብቀረባ ይረኽመኒ ስለዝኾነ እዩ ዝጭቅጭቀኒ ዘሎ ወንጌል ንኣገልግሎት ብምባል ኖ ኣነ ካብ ቅድሚኡ ክርሕቕ ኣለኒ ካብ ቅድሚኡ ክኽውልል ኣለኒ ንሱ ናብ ዘይረኽበኒ ቦታን ስፍራን ክኸይድ ኣለኒ ብምባል ዮናስ ብቐጥታ ካብ ምንታይ እዩ ካብቲ ዘለዎ ስፍራ ናብ ተርሴስ ዝበሃል ቦታ ብመርከብ ክኽውልል ከይዱ ዋጋ ከፊሉ ከይዱ ዝገርም ነገር ስለዚህ ርእስና እውን ካብ እግዚአብሔር ምኽውላል ይከኣል ድዩ ብዙሕ ሰባት ጸልማት ምኽንያት ገይሮም እግዚአብሔር አይርኤናን ብምባል ማንም አይርኤናን ብምባል ኃጢአት ሰሪዮ በደል ይፍጽሙ እዮም ካብ ሰብ ከም ንሓነ ኸሌና ካብ ሰብ ጸልማት ምኽንያት መጋረጃ ምኽንያት ገይርና ገዛ ዓጺና ክንከወል ንኸሌና ሰብ ውሱን እዩ ኣብ ቅድሚ ዘሎ ጥራሕ ይዝርኢ ዝሓስብ ካብ ቅድሚ እግዚአብሔር ግን ማንም ኣይኽወል ዮናስ ካብ ይውህነቱ ዝተልዓለ የዋህ ስለዝነበረ ካብ ይውህነቱ ዝተልዓለ ካብ ቅድሚ እግዚአብሔር ኣኹሪፉ ንምንታይ ናብ ነነዌ ይልእኸኒ ብምባል
ነነዌ በደለኛ አመፀኛታት እዮም ስለዚህ ዮናስ ታይ ሐሲው አነ ኸይደ ናብ ወንጌል ክሰብ ማለት ከይደ ነግዚአብሔር መልእክት ከተሐላልፈ ነግዚአብሔር ቃል ክምህሪ ንስሐ እተው ኹሎም ንሳቶም አመፀኛታት በደለኛታት ስለዝኾኑ ናብ ልቦም አይመለሱን እዮም ንስሐ አያቱን እዮም ኢሉ ሐሲው ንሳቶም ንስሐ አያቱን እግዚአብሔርን በኃጢአቶም በበደሎም ምክንያት ቸር ስለዝኾነ ፍቅር ስለዝኾነ መሐሪ ስለዝኾነ እግዚአብሔር ይቅር ባህል ስለዝኾነ እግዚአብሔር አይቀጽዑምን ይሉ ንሳቶም ከበደሎም አይመለሱን እግዚአብሔርን በበደሎም ምክንያት አይቀጽዑምን በመባል በድሕሪ ድማ አነ ሐሳዊ ነብይ ክበሃል እየ ንስሐ ተዚአትኩም ናብ እግዚአብሔር ተዘይተመሊስኩም እግዚአብሔር ክቀጽዑኩም ይለብምን ንጋረይ በድሕሪ ግን ንሳቶምውን ከበደሎም አይመለሱን ካብ ክፍአቶም አይመለሱን እግዚአብሔርን ቸርና መሐረ ስለዝኾነ ንሱውን አይቀጽዑምን አሞንጎ ዝቀርቀር አነ እየ ሐሳዊ ነብይ ክበሃል እየ በመባል ቀጥታ ተሐሲው ካብ እግዚአብሔር አኹሪፉ በቀጥታ ናብ ተርሴስ ናይ መርከብ ዋጋ ናይ ትራንስፖርት ዋጋ ከፊሉ ናምንታይ ከይዱ ናብ ተርሴስ ኮብሊሉ ይብል በሐቅ ካብ እግዚአብሔር ምኹብላል ይካአል ድዩ ነብይ እግዚአብሔር ቅዱስ ዳዊት ከምዚ ይብል ነብይ እግዚአብሔር ቅዱስ ዳዊት ከምዚ ይብል መዝሙር 118 መዝሙር 28 ክሪዮተለና ይቅርታ መዝሙር 138 ፍቅድ ሸውዓተ ጀሚርና ክንሪዮተለና ከምዚ ይብል ከመንፈስ ወዴት ይሄዳለሁ ይብል ከፊትስ ወዴት እሸሻለሁ ይብል መዝሙር 138 ካብ ቁጥር 7 ክትሪዮተለኹ ካብ መንፈስ ጋስ ናበይ ክኸይድ እየ ካብ ቅድሚ ገጽካኸ ናበይ ክርሐቕ ይኽእል ኢሉ ናብ ሰማይ እንተኸድኩ ንስኻ ኣብኡ ኣለኻ ይብል ናብ ጥልቅ መሬት እውን እንተወረድኩ ኣብኡ ኣለኻ ኢሉ ከም ንስሪ ክንፍ እንተዝህልወኒ እሞ ናብ ጥልቅ ዘለዉ ባሕርታት እውን ብየማንን ብጸጋምን በሪረን እንተዝኸይድ ጫፍ ናይ ዓለም ነገር እንተዝኸይድ ነይረሲ ንስኻ ዘይብሉ እሞ ናበይ ክኸይድ ይኽእል ኢሉ ሞ ጨለማ እንተትሽፍነኒ ነይራ ይብል ጨለማ ምክንያት ገይረ ናብ ድቕድቕ ጨለማ ውስጥ ኣቴ ክሕባእ እንተዝብል ነይረ ብሓቂ ጨለማ ኣብ ቅድሜኻ ኣሎ ድዩ ይብል ኣብ ቅድሜኻ እኮ ኩሉ ዝተገለጸ ብርሃን እዩ ይብል እና ካባኻ ከመይ ኢለ ክርሕቕ ይኽእል ኢሉ ቅዱስ ዳዊት ኣቐዲሙ ተናጊሩ ነይሩ ኣቐዲሙ ቅዱስ ዳዊት ተናጊርዎ ነይሩ ካብ ቅድሜኻስ ናበይ ክርሕቕ ይኽእል ኢሉ ዝተኸበርኩም ናይ እግዚአብሔር ቤተሰብ ካብ ቅድሚ እግዚአብሔር ተኸዊልና እንሰርሖ በደልን ኃጢአትን በየትኛውም ክስወር አይኽእልን እዩ ሰብኣይ ካብ ሰበይቱ ርሒቁ ኸይዱ ጸልማት ምክንያት ገይሩ ገዛ ተዓጥዩ ዝሙት ኃጢአት ክሰርሕ ይኽእል ካሊእ ሰብ እውን ካብ ዝተፈላለየ ሰባት ርሒቁ ካብ ቤተሰቡ ርሒቁ ኣብ ዝተፈላለየ እግዚአብሔር ኣብ ዘይፈትዮም ቦታ ንኡ ንዝብድሉ ንዝዕምፁ ህዝቢ ንዝጎድእ በደል ክፈጽም ይኽእል እዩ ማንም ኣይርኤንን ክብል ይኽእል ካብ እግዚአብሔር ዝረሓቐ መሲሉ ግን ካብ ሰብ ክርሕቕ ይኽእል እዩ ካብ እግዚአብሔር ግን ዝሕባእ ነገር የለን እንኳን ጸልማት ኣብ ልብና ዘሎ ልብና ገና ዝሓሶ ኩላሊት ከይመላለሶ እግዚአብሔር ይፈልጦ እዩ ስለዚህ ዝተኸበርኩም ናይ እግዚአብሔር ፊት ቤተሰብ ኩላትና ኣብ ቅድሚ እግዚአብሔር ከም ዘለና ካብ እግዚአብሔር ክንክወል ከም ዘይንኽእል ኣብ ቅድሚ እግዚአብሔር ኩሉ እንገብሩ ግሉጽ ምዃኑ ጸልማት ኣብ ቅድሚኡ ኩሉ ብርሃን ምዃኑ ንሰብዩ ጸልማት እምበር ኣብ ቅድሚ እግዚአብሔር ኩሉ ግሉጽ ምዃኑ ፈሊጥና ኣብ ቅድሚ እግዚአብሔር ከመይ ኢለ ኃጢአት ክሰርሕ ይኽእል እየ ብምባል ከምቱ ጻድቁ ዮሴፍ ዘፍጥረት ምዕራፍ 39 ቁጥሪ 12 ትሪእዎ ተለኹ ዘፍጥረት ምዕራፍ 39 ቁጥሪ 12 ክትሪእዎ ተለኹ ጻድቁ ዮሴፍ እንታይ እዩ ዝበሎ እታ ሰበይቲ ምሳይ ዝሙት ፈጽም ክትብሎ ተለይት ማንም የለን ግቢ ገዛ ዓጽየ ማንም ኣይርኤናን ክትብሎ ተለይት ማንም ክርኤና ኣይኽእልን ምስጢርና ተሓቢኡ ክነብር እዩ ክትብል ተለይት ንሱ ግን እንታይ እዩ ዝበላ ኣብ ቅድሚ እግዚአብሔር ከመይ ኢለ ኃጢአት ክሰርሕ ይኽእል እየ ኢልዋ ኣብ ቅድሚ እግዚአብሔር ከመይ ኢለ ኃጢአት ክሰርሕ ይኽእል እየ ኢሉ ብምንጋር እዩ ተናጊርዋ ትክክል እዩ ኣብ ቅድሚ እግዚአብሔር ኃጢአት እንተሰራሕኻ ይርኦ እዩ እግዚአብሔር ማንም ዝኽወሎ የለን ማለት እዩ ስለዚ ዮናስ ግን በቀጥታ እንታይ እዩ ገይሩ ናብ ተርሴስ ክኹብልል ደልዩ ናብ ኢዮጴም ወሪዱ ናብ ተርሴስ ተሐልፍ መርከብ ምስ ረኸበ ድማ ዋጋ ከፊሉ ቅርሺ ከፊሉ ካብ እግዚአብሔር ኮብሊሉ ብዙሓት ሰባት ገንዘብ ከፊሎ
ብዙሕ ነገር ገይሮም ፀግኦም ማጥፊኦም መልክዖም ማጥፊኦም ካብ እግዚአብሔር ዝርሕቁ ሰባት ክንደዮም ብሆነ ብዙሕ ሰባት ካብ እግዚአብሔር ክርሕቁ ተለው መልክዖም ይጠፍእ ዋጋ ይኸፍሉ ጉልበቶም ይጠፍእ ዒኖም ይጠፍእ ገንዘቦም ይሃልቕ በረከቶም ይኸይድ ኩሉ ዕድሎም ይውሰድ እዚ ኩሉ ዋጋ ከፊልካ ካብ እግዚአብሔር ትራ እና ዮናስ ነዚዩ ካብ እግዚአብሔር ኮብሊሉ ናብ ጠርሴስ መርከብ ተሳፊሩ ከይዱ ይብል ነገር ግን እግዚአብሔር ዮናስ ችላ ብሎ አይካለን በቃ ዮናስ ከድካ ያኻይ ወለን እግዚአብሔር አምላክ እግዚአብሔር ናይ እንደገና አምላክ እዩ ዕድል ዝህብ አምላክ እዩ እግዚአብሔር ሐንሳም ተፍቂርኪ ሐንሳም ተፍቂርኩም ምእመናን አይገልፈኩምን አይለቆኩምን ፍቅሩ እስከ መጨረሻ እግዚአብሔር ንሕና እግዚአብሔር ክንገርፎ ንኸሌና እግዚአብሔር ገዲፍናዮ ክንኩብል ንኽእሊና ግን እግዚአብሔር አምላክ ካባና አይረሕቀን ናብ ትኸዶ ስፍራ ሁሉ ናብ ኃጢአት ቦታም ይኹን የትኛውም ጥግ ሀገር ዋላ እንትኾነ ካብ ቤተ መቅደስ ወፂኻ እንትኸድካ እግዚአብሔር ይስዕበካ ናበይኻ ትኸይድ ይብለካ ሕዝውን ክትገልግለኒ ትኽእል ኢኻ ይብለካ ሕዝውን ምሳይ ክትከውን ትኽእል ኢኻ ይብለካ ሕዝውን ይፍቀረካ ይብለካ እግዚአብሔር አምላክ ስለዚህ በመርከብ ተጽዒኑ ህዚ እግዚአብሔር አይረኽበንን በመባል በቀጥታ ነብርሑ ሀገር ክኸይድ ተለ ነገር ግን እግዚአብሔር አምላክ ነታ መርከብ ነፋስ ላዒሉ ማዕበል ክናወጽ ገይሩላ ይብልና እግዚአብሔር ቃል ትንቢተ ዮናስ ምዕራፍ 1 ቁጥር 4 እግዚአብሔር ድማ ኣብ ልዕሊ ባሕሪ ነፋስ አልዒሉ ነታ ባሕሪ ድማ ማዕበል ከናውጽ ነታ መርከብ ክስበር ቀሪባ ይብል ክስበር ቀሪባ ነፋስ ላዒሉ እግዚአብሔር ንመን ይደልዩ ይኽብል ተለና ዮናስ ስለዝደልዩ እግዚአብሔር አምላክ ዮናስ ደልይዎ ናው ልቡ ክምለስ ክእዘዞ ስለዝደልየ ነዛ መርከብ እዚኣ ነፋስ ላዒሉ بمعملنا وصوا كسبر دليا كسبر دليا اتوم امر كوست زنبرو سبعتون بقطه انت يمديرو كنور نيم جمره غيزغر فرحوا كنت حلدن غون يلو كمتوم كالو زطحالو معبل نفاس تلعيلوم زطحالو نحنا وند خنطحن نخون بمبال كلهم فرحوا يبل معبلو نبرتع مسكده اتا مركب كسبر نقربت مسكده بقطة انت امجيرم نيم جمر امرجوم بقطة كلاتنا ناب املاخنا نشوف نسألين مهلل ليلوم يبل نيم جمر يا ارمجاز وصدوه كالي نغرا يوصدو بناي معلوم مستوعلن طببن تمريحو كالي يوصدو نيم جمر انا እግዚአብሔር እጭሆም ይብል ምርጫ خانا مجمر انا እግዚአብሔር ይሁን አብገዛና ኾን ይኸል አምስራ ቤትና ኾን ይኸል አብግል ህይወትና ኾን ይኸል አበካይዳና ኾን ይኸል أما حزتنا وستقون يخلي زخون نجر مزكا يخلي فتنا مزكا يخلي بزوج نجر قصة تكا يخلي معمل زخون فتنا أبيوتنا أبنابرنا بيت السباب فقري أب حدا أبزرح قتم يخلي أب هاجر كقتم يخلي طورنت كقتم يخلي كن بخميت فتحون هي متجمر يا نجر بنايم على خط بن مستوى على كتفتحه أي تمكر نايم متجمر يا مرج أخا أبزا مركب زنبورو نايم متجمر يا أنت يوم كيرو قدم بناي معلوم أسرار حكايدا من قد مختانو ناب እግዚአብሔር ተንበርኪሆም ጭሆም ጸልዮም ይብል ስለዚህ ምእመናን በክርስቶስ ክርስቲያን ዝኾኑ ናይ እግዚአብሔር ሰባት ዝኾኑ ነመጀመሪያ ምርጮም ኣብ ሃገሮም ኣብ ገዝኦም ኣብ ቤተሰቦም ኣብ ሓዳሮም ኣብ ናብሮም ኣብ ስርሖም ኣብ ማንነቶም ኣብ ጥዕኖም ንዝገጥሞም ፈተና ዝኾነ ማዕበል ክፈትሕዎ ዝምክሩ መጀመሪያ ተንበርኪሆም ናብ እግዚአብሔር ክጽልዩ ኣለዎም ናብ መን ክጽልዩ ናብ እግዚአብሔር ክንጽልልና ነመጀመሪያ ስራሕ ሲዮም ዝገበሩ ናብ አምላኾም ናብ እግዚአብሔር ጸልዮም ይብል ነገር ግን ሓደ ሰብ ግን እቱ ናይ እግዚአብሔር ሰብ ዝተባለ ዮናስ ግን ምስኦም ኮይኑ ክጽልይ አይከኣለን ምክንያቱ ምስኦም አይነበረ ናፍታ ታሕተወይቲ ቦታ ናይታ መርከብ ስፍራ ወሪዱ በይኑ ማንም ኣብ ዘይረብሾ ነገር ደቂሱ ስለዝነበረ ሓደ ሰብ ግን ዘይጸልይ ነው ስለዚህ እግዚአብሔር አምላኽ ታገሩ እዚ ማዕበል ዝመጸውን በዞማ መርከብ ዝነበሩ ሰባት አይኮነን በቱ ናይታ መርከብ መራሒ ወይም ገናሕ ዝኾነ ካፒቴን አይኮነን ኣብ ዝነበሩ ሰራሕተኛታት በኦም ምኽንያት አይኮነን ንሳቶም ጸልዮም ግን በደለኛ ዝኾነ አመፀኛ ምዃኑ ናይዙ ማዕበል ምኽንያት ዝኾነ ዮናስ ግን ደቂሱ ስለዝነበረ ታችኛው አይጸልይም ስለዚህ እግዚአብሔር ንጸሎቶም ምላሽ ኮም አይካል ነዚህ ያገዛና ብዙሕ ጊዜ ፈተና ገጽም ተለ መከራ ገጽም ተለ ችግር ከገጥም ተለ ግጭት ከገጥም ተለ ኣብ ሃገር ኮን ይኸል ኣብ ቤተ ክርስቲያን ኮን ይኸል
نمجمرة ببعلنا إلى بمكساسنا الحلف إجل بمتقومنا الحلف نجرجن قومينا كم زياتهم جم مفتوحين تأيو نابك زيابير نسألي بيتسوي كله حبيركا نابك زيابير نسألي كبالو نمجمرة مرجوم سيزون حبير كمان نمكيك أري ما نمنا بيتسب أكل كي طرفه مخنياتو خمونغونا حدا نابك زيابير صلوت السماع سب كليفي حبيركا كبين خامس الله نلعلي حبيركا خصل تلخا واقالو أكن مكزيابير مخنياتو كمونغوهم حدا بكزيابير في صلوت السماع مقوس اللو سب كليفي بسنكو كزيابير عملا بحرات كوردي خلي كقطع كزيابير كقطعو كغزكزي خلي كرح يخلي بمولونا كزيابير اليوم جن معبلو نابرتع خيدو إيزو ولتنيا ارمجاز وصلو وانت ايو من الباتيلو نزا مركب زيئا اتو اوست ازلو زي تأكمن نبرت كبيدو واقي يخون بمبان اوز نبرفت مركب زنبر اقوحوم نامن تايشنديمو نابحري كوغدو وكشنديو جميرو ولتنيا مرجع مجمرنا بزيابير اسأليو أكتاتيلهم دم أنتايم جرو بغت أكتاتيلهم دم أفت مركب زلوا أقحى كم عقمان نجعله خينو وخي يخون من البات تجرس خي يخون يلو اسكيلو نقال له بمبال كفت مركب نبرتان أم شنديمو نبحري نجرجن حزون تايكونا تمعبل أيبلن إكزيابير مست نبرتو قداي أيكونا منسيو نايت معبل نايت منسيو ثم أوزن ورم مركب زنور سبات أيكونا ሁለተኛ ድማ መንሲው ትንብረት አይኮነን ስለዝኸበዳ አይኮነን እዚሁም ዘምረናን ምን ታዩ ይሎም ሁለተኛ እርምጃ ጸልዮም ክፍታህ አይካለ ስለዚህ ቀጥታ አበቃ ታመርከብ ክፍትሽዋ ጀምሮ ንብረት ናይቱ መርከብ ውስጥ ዘሎ ክነው ግዶልና ናባህር እንሽ እንዲሆነ ቃልሎልና ይሎ ምን አልባት እሱ ይኸውን ምን አልባት ጸጥ ብለና ይሎ ሸንዴሙ حزون صلينا خفت تحت زي كيلو جزانا نفتشو من البات طاوت كيلي من البات اغزيابير زي فتو ماننت حلينا غيرو اسقنا وكدلنا من البات لبنا قيم بقل حلينا نصلن نصوم لنا غيرون እናጮህና እናጸልና እናተማህለና ለምን ታግዚያብሔር ምላሽ ሲያበኒ من البات ልብኻ ጣወት ከይህሊ ዘይ ይጠቀምና እግዚአብሔር ዘይ ይደሉ ነገር من البات ክፋት ከይህሊ من البات نسب غدغاد تقفر لها خيخون من البات ناي سوي وتنبلاش لنا خيخون الناس قومنا نصلنا بيت مقدسنا تملالسنا ناግዚአብሔር ሰማቲና እናበልና ነው ግዱ ንብረቱ ማውቂዶ ይብል አገዛ ኸዘሎ ዘይ ፈቀ እግዚአብሔር ዘይ ፈቱ ጣውት አውቂዶ አርሐቁ አቤተ ክርስቲያን ዘለው ጠንቆልቲ አርሐቁ ማውቂዶ ክፉአት አገልገልቲ አውቂዶ ሞይንሳትዮ من البات بኦም ምኽንያት ከይኹ عندنا ساميل معرف كل تفندت لنا عندنا ساميل معرف كل كفقد سلسة فندت لنا دقيق كانوا إلي أفني هالسبالو نسوا عمس أنياتات بدل أنياتات كوينو ما كلمة هوتو تسيون يقل جلوس لسنا بارو እግዚአብሔር ነዞም كل تبدلني عمس أنياس لفتسيف حزب إسرائيلاويان ጦርነት خسيتهم نيو مكرا مسيوهم نيو هوتو تسيون تماريخان إيرا إسرائيلاويان تواريدهم نيرو ثم كل تعمس أنيا تسلز نوري تاري ما جزخ عمس أنيا هيل إግዚአብሔር አምላክ ንሳኻት ስለዩ በደለኛ هيل ጣዖት አምላኺ ከይል አቤተ መቅደስ አብገዛ አብስራሕ አብሃገር ኩላትና ሓቢርና ተዘይጸልያ ውገድ ዝግቦቕ ተወጊዶ ይግበካ እግዚአብሔር ሆይ ከባዕሊ ያድሕነኒ ወሎ ዙሕ ሰባት ስለጾም ችግር የለውም ይጾሙ ይጽልዩ ሰዓተ ቤተ ክርስቲያን ሁሉ ይሕልውዮ ግን አብልቦም ግን ጣዖት አለው ትዕቢት አለው እዚህ ከተወግዶ ተርሕቆ ይደሊ ካፍታ መርከብ ዝኾነ ልብኻ ተርሕቆ ይደሊ ካፍታ መርከብ ዝኾነ ቤተ ክርስቲያን ትዕቢተኛ ተርሕቆ ይደሊ እግዚአብሔር ክፋት ተርሕቆ ይደሊ እግዚአብሔር አምላክ ጠማማነት ካብ ልብኻ ተርሕቆ ይደሊ ዓመፀኝነት ህልኸኝነት ካብ ልብኻ ተርሕቆ ይደሊ እግዚአብሔር ከተወግዶ ይደሊ እግዚአብሔር ጸሎት ካሰምበት ኮይኑ እና ዞም መርከብ ዝነበሩ ሰባት ጸልየው መጀመሪያ ሁለተኛ እርምጃ ወሰዱ አመርከብ ዝነበረ ንብረት ንቀንስ በመባል ናምታቂሮም ጀሮም ስለዚህ ያ ልብና ዘሎ ጣዖት እግዚአብሔር ዘይደሉ ያ ቤተ መቅደስ ዘሎ አገዛና ዘሎ
أمس أبصرحنا زلوا أبهجر زلوا عوضات كنفرز كنوجد يقبلنا سالساي كتيلو من تاجرو سالساي زي كل جيرو معمول زون تقبل سلا زي كعلة اتونا يمركو كابيتين مرحز نبرة بغطتان تاجبر دليو كداسس دليو تامركب كلايس كتاج كابل عليس كاب تحت زلو سوستيو تمركب زلو بمولو من علبات زي سأل يسب كيلي زي يدل نجر كيلي كداسس جميرو داسس جميرو جزانا خنداسو يقبلنا لبنا خنداسو يقبلنا مالك أهو كده يوينا قبل تلنا أبس إدك استحابة حقيقة كيلي هتحتنا وستي تعبيت كيلي كنفرح لنا أهو نتنيا قل جاي عمس أنيا قل جاي كيلي كتفضل لك هو نجيل لاي استدبقه ونجيل زي كون خيلي كتمرمر يقباك كم توح أنت أدى انكردادو كابسرنا يتفليو كونجيل وانكردادو فليو كولبونا خاونة نعملو خو فلات بونتنا بمنفس بين كان እግዚአብሔር ቀርቦ አገልግሉ ስለዚህ ከዳስሱ ጀምሩ ተመርከመኛ ከዳስሱ ጀምሩ ናልሽ ተቢሎ ከላይ እስከታች ሲዳስስ አንድ ሰብረኺው ዮናስ ረኺው ይብል በጣም ትገርመኩና ዳሲሱ መስረኸበ ዮናስ ረኺው አፍታ ታቶ ወይቲና ይታመርከብ ስፍራ ቦታ ማንም አብዘይር ብሽን ቦታ ይሉ በከባድ ድቃስ ደቂሱ ነው ይብል ይገርመኩ እግዚአብሔር ዘይፈልጡ አህዛብ استفلالي ሃይማኖት ዘሎም እውነተኛ ሃይማኖት ዘይብሎም እና አምላኾም ክጮሁን ክጽልዩን ተለው ክምህለሉን ተለው ግን እውነተኛ እግዚአብሔር ዘምልኽ እሙና እግዚአብሔር ሰብ ዝኾነ አገልጋይ ዝኾነ በእግዚአብሔር ሰብ በእግዚአብሔር ዝተመረጸ ነብይ ዮናስ ግን በከባድ ድቃስ ደቂሱ ነው መርከብ ክስበር ቀሪባ ማዕበል እናናወጻና ሐሌ ካልኦት አህዛብ استفلالي ሃይማኖት ዘሎም በሃይማኖቱ ምናጮሁና አምላኾም ዮናስ ነው እግዚአብሔር ሰብ እውነተኛ ግን እግዚአብሔር ለሕዝብ ከመረህ ለሕዝብ ከመህሪሉ ዝመረጾ ነብይ ዮናስ ግን ደቂሱ ነው ግድቅስ ይግቦደ ነው ለሙምኮ ዝخሰት ዘሎነ ዝዩ ቤተክርስቲያን ክትናወጽ ተለ ሀገር ክናወጽ ተለ ቤተሰብ ክናወጽ ተለ የቤተክርስቲያን መራሕቲ ሊቃነ ጳጳሳት መራሕቲ ሊቃውንቲ ካህናት እንብል ሰበኽቲና እንብል ደቂስና ህዝቡና ተማህለልና ጸለየ አፍ ደግ ቤተክርስቲያን ኮይዱ ናብ እግዚአብሔር ናጸለየ እግዚአብሔር ካብ ጦርነቱ ወድሕነና እናበል ካብ መከራው ጸናና እናበል ካብ መዓቱ ድሕነና እናበል እናጸለየ ሊቃነ ጳጳሳት ግን ደቂስና አለና ካህናት ግን ደቂስና አለና ዲያቆናት ግን ደቂስና አለና ሰበኽቱን ደቂስና አለና ህዝቡ አይ ሰበኽናን አይ መሃርና ወንጌል ይበና በዓላትና ቆጸርና ይና ቤተ መቅደስ ነው አይደለም ህዝቡ በየገዙ ግን አይአለሽና ይሁን አይአለሽና ይሁን አይዛብ እስካብ ዝቅስቅሱና በሃይማኖት በዘይ መስሉና እስካብ ዝቅስቅሱና ናይ ፖለቲካ መራሕቲ ተማህለሉ እስካብ ዙሉና ክንጽበለና ቤተክርስቲያን ከም ወጽበለዋ ቤተክርስቲያን ያፍትቅስቅስ ዘለዋኩ ሰብ ፖለቲካ ነው ሁሉ ተመረሕ ዝግባለ ዮናስ ቀስቀሱና እግዚአብሔር ሰብ አይቆናል እግዚአብሔር ዘአምን አይቆናል ካብ አህዛብ ወገን ዝኾነ መርከበኛ እዩ ቀስቂሱ ዮናስ ከባድ እንቅልፍ ደቂስ ካለኻ አይልዎ ክንድቅስ ይብልና ንስኸበርኩና እግዚአብሔር ቤተሰብ ነቤተ ክርስቲያን መራሕቲ ዝናዓኹም መልእኽቲ ዮናስ በየዓመቱ ተወቅስዎ ትኾኑ ንወቅሰሉ ኸውን ሊቃነ ጳጳሳትም ካህናትም ኩላትና ሰበኽትም ደቂስና ኣለና በከባድ ድቃስ አውዝ ሕዚ ተኸሲቱ ዘሎ ጦርነት አውዝ ሕዚ ተኸሲቱ ዘሎ ናይ ፖለቲካ ችግር መንስኤው ናይ ቤተ መቅደሱ ችግር ወንጌላይ ሰበኽናን ዞም ሕዚ ፖለቲከኛታት ኮይኑ ንስልጣኖም ኢሎም ጦርነት ዝጋጨይ ዘለው ንሕና ወንጌል ስለዘይ ሰበኽናዮም ኢና ኦርቶዶክሳውያን እዮም ዞም ናይ ፖለቲካ መራሕቲ ወንጌላይ ሰበኽናዮም አይ መሃርናዮም እግዚአብሔር ፍቅር ምዃኑ ጸላይኻ በፍቅር ተሸንፎ ምዃኑ አይ መሃርናዮም ንሕና ስለዝደቀስና ብድቃ ስለዝደቀስና በአና ምክንያት ማዕበሉ ተልዒሉ ምናልባት ኢድናና ፖለቲከኛታት ንቕሰር ንኸውን ንስልጣኖም ኢሎም ፖለቲካ ጦርነት ተልዒሎም ንኸውን ማን ያውቃል ንሕና መራሕቲ በዘይ ወንጌል ምስባኽና
زي كل فرح حطيات ما أنا مغنيات موان بنتين فلت بيوناس مغنيات يزو كله زي ما عمل زي مركب زي خمس تناوزة سلازين بقطتاي كسكيسو ولا من تايدك إسكايلو من تايدك إسكايل تغطيو من علبات سأليلو من علبات نام أملاك كتشوهيلو من علبات እግዚአብሔር ይቅር ይብለና ይኹ ማዕበሉ ይርሕቕ ሆውኒው ጸሊናው አምላክ ካይሉ አራተኛ ዮናስ ግን ክጽሊ አይካአለን ሪዎ ብድግን ተበለ ማዕበልን ኃይለኛ ናብ ሰማይ ይቁለለሉ እታ መርከብ ትንቅጥቀጣላ ማያት ያሉ ክስበር ቀሪባላ ህዝቢ ይበኪ ይጮህሉ አፍታ መርከብ ውስጥ ኮይኑ ዮናስ ምንም አይመስልን በኡ ምኽንያት ብናቱ ኃጢአት በደል እንቢተኝነት ምኽንያት እግዚአብሔር ማዕበል ከም ዘለዓለ ይፈልጥ ይናት ኃጢአት ምኽንያት ይፈልጡ ጸሊና አምላካችሁ ምናልባት ይቅር ተበለና ይሉ እሺሉ ዞሪሉ ግን አይጸለይም ምኽንያቱን እሱ እንኳን እና ፈለጠ ግን አይጸለይም ዝምታ መሪሱ ሓደ ጊዜ ብዙሕ ጊዜ ህልኸኛ ተንሰባት አለና አገዘና ዝተኸሰተ ህውከት ፈጠራ የሆነ ችግር መከራ ሕማም ኮን ይኸዲ መቅዘፍት ኮን ይኸዲ ብዙሕ ነገር ዝተኸሰተ አገዘና ህውከት በአና ምኽንያት ምኹና ናትና ኃጢአት ምዃኑ እናፈለጥና ካሊ የዋህ ሓውና ቤተሰብና ሓፍትና እና ጮኸ እና ጸለየ ቤተ መቅደስና ተመላለሰ በአና ምኽንያት ምዃኑ ከም ዝተኸሰተና ፈጠርና ኃጢአትና ሸፊና እሞ ንስሓ ብዘይ ምእታይና መፍትሒኡ እናፈለጥና እዩ ንስሓ አቲና አምላኽ ይቅር በለኒ በአይ ምኽንያት በአይ በደል ምኽንያት እዩ እዚ ኩሉ ቤተሰብ ምንም ዘይፈልጥ ቤተሰብ ንጹህ ዝኾነ ዝብደለሎ በብዘይ ምባልና እዚ ኩሉ ዝብደል ዘሎ ንሕና ነው ዮናስ እናፈለጠ ዝም ኢሉ ዝወር በሊ ዝም ኢሉ አከታቲሎም መጨረሻ መፍትሒ ዝገበሩ እዚኣቶም ከምዚ ኢሎም እንታይ ኢሎም ሓምሻይ ማለት እዩ መፍትሒ ዘምጽዎ ችግሩን ምፍላጥ ዕፃነ ውድቕ ኢሎም ችግሩን ምፍላጥ እንታይ እዩ ችግሩ ጸሊና ክፍታሐይ ካለ ንብረት ዕቃ ናይታ መርከብ ሸንዲናዮ ቀነሳይና ክፍታሐይ ካለ ዳሰሳ ጌርና ዛ መርከብ ዳሲስናያ ዝቐረየ ሰብ ዘየጸለየ ይህሊ ክታች እስከታች ተደበቀ ይል ዳሲስናዮ የለም ረኺምናዮ ጸሊናዮ አምስተኛ ድማ ችግሩን ክንፈልጥ ኢሎም ዕፃነ ውድቕ ኢሎም አኩሎም ዕፃነ ውድቕ ኢሎም መጨረሻ ዕፃነ ውድቕ ኢሎም እዘው ዕፃነ ውድቕ ኢሎም መጨረሻ በመን ምኽንያት እዩ ዝኹሉ ችግር ደሪስዎ ዘሎ ደሪስና ዘሎ እዚ ማዕበል እዚ በመባል ዕፃ አውድቑ ጀሚሮም ነውድቕ ኢሎም ሻድሻይ በቀጥታ ዕፃ አውዲቆም ጸልዮም ዕፃ ምሰውደቁ ናብ ዮናስ በፂሓቶ ይብል ሰለስተ ጊዜ ናብ ዮናስ በፂሓቶ ኣብ መጨረሻ ዘም ሰባት እዚኣቶም ደንጊጾም ይብል ሻውዓይ ከምዚ ኢሎም ወከልዎም እንታይ ኢኻ በዲልካዮን እግዚአብሔር ኢሎም ምን ያህል እግዚአብሔር ክትውድሎ ተለኻ እዩ እዚ ኩሉ መዓት መጽና ዘሎ ኢሎም እንታይ ኢኻ በዲልካዮ ኢሎም እንታይ ይበዲልካዮ ኢሎም ስለዚህ ኢሎም ምናልባት ኢሎምዎ እግዚአብሔር አምላክ ይቅር ክብለና እንተ ኮይኑ በደልካ ሁሉ ዘርዚርካ ንገረናሞ መፍትሒኡ ክንእልሽ ኢሎምዎ ስለዚህ ቀጥታ ታይዮም ጠይቆምዎ ብምንታይ ምኽንያት ይባክ በደልካ ንገረና እንታይ ዓይነት በደል ስለዝፈጸምካ ይንገረና ኢሎምዎ ተራይ መጀመሪያ በደልካ እንታይ ኢሎምዎ እንታይ ስለዝበደልካ እዩ ሁሉ ደሪስና ኢሎምዎ ዕፃ ምሰውደቁ ሰለስተ ጊዜ አው ምስበጸት ቀጥተኛ ችግሩ እዮም መጨረሻ ላይ ችግሩ እንታይ ምዃኑ ደልዮም የምረኸው ንሕና ውና መጨረሻ ላይ ናቤተሰብ ኩሉ አኪብና ቤተሰብና ኩሉ አኪብና ምናልባት ትሽዓተ ሰባት አገዛ ሓደ ትሽዓተ ሰባት ንጽል ንኸውን ዓስራይ ቤተሰብ ዘሎ ንሱ በደለኛ ኾነ ይኽእል ንሱ ዓመፀኛ ኾነ ይኽእል ንሱ ስለዘይ ጸለየ ንሱ ንስሓ ስለዘይ አጤ ምናልባት እቱ ናይ ገዛ ችግር መከራ ሕማም እሱ ዘምጾ ኾነ ይኽእል ምናልባት ኩላትና እንሰብሰበለና ኩላትካ ተሰብሲብካ ኢኻ እንታይ እዩ ኩላትና እስኪ ዕፃነ ውድቕ እግዚአብሔር ሆይ ጠቁመና ሰብዚ በመን ምኽንያት እዩ በደል ዝመጹ ኢልና ክንዳስስ ይግበን እዞም መርከብ ዝነበሩ ሰባት ናብ መፍትሒ እዮም መጽዮም ስቁ ኢሎም አይተቀመጡን አንዳንድ ጊዜ እኮ ንሕና ንጮህ ንጸሊ ጾምና ንጸው ንጸሊና መፍትሒ ዝኾነ ነገር አሎይና ንእልሽና ንዳስሲና መጨረሻ ላይ ግን በቃ ጽሬ ድኺመ
ጸበል ተንከራቲተ በቃ ይካልኩን ኢድና እግርና እናጣመር እሳቶም ግን ቆሙ ጥራሕ አይገበሩም ዕፃ አውዲቆ አብ ዮናስ በጽሑ እግዚአብሔር ወናው ጠቂሞም መጨረሻ ላይ ዮናስ እንታይ ስለዘበደልካይና አምላካዩ እዚ ሁሉ ደሪስና ዘሎ ኢሎም ከላይ የከታትሎም ድማ ስራሕኻ እንታይ ኢሎም እንታይ ሓበዲልካዩ እግዚአብሔር ቀፂሎም ከዓን ስራሕኻ እንታይ ኢሎም ሳልሳይ ካቤኻ መፂኻ ኢሎም ካቤኻ መፂኻ ኢሎም ረብዓይ ድማ ሃገርካኸ ኣበይ እዩ ወገንካኸ ኻመን እዩ ኢሎም ጠየቖም ወዚየን ሓሙሽተ ነገር ጠየቖም በደሉ እንታይ ምዃኑ ስርሑ እንታይ ምዃኑ ካበይ ከም ዝመፀ ሃገርካ ኣበይ እዩ ናይ መን ወገን ኢኻ ኢሎም ሓሙሽተ ጠየቖም ዮናስ ድማ ከምዚ ኢልዎም ኣነ ዕብራዊ እየ ኢልዎም ዕብራዊ እስራኤላውያን ኤቦር ብዝበሃል ኣቦኦም ዕብራውያን ይበሃሉ አይሁዳዊ ዕብራዊ እስራኤላዊ ናይ አብርሃም ዘርኢ ኢሉ በቀጥታ ተናጊርዎ ስራሕይ ድማ ኢልዎም ስራሕኻ እንታይ ኢሎም ስለዝጠየቕዎ ዕብራዊ ምዃኑ ተናጊርዎ እስራኤላዊ ምዃኑ ተናጊርዎ አይሁዳዊ ምዃኑ ተናጊርዎ ስራሕኻ እንታይ እዩ ዝበልዎ ግን ሰማይና ምድሪ ባሕርን ዝፈጠረ እግዚአብሔር ኑ የዘምልኽ ኢልዎም አምልኾ አገልግሎት እዩ ስራሕ ኢልዎ ናይ ነቢይ ስርሑ ናይ ካህን ስርሑ ናይ ጳጳስ ስርሑ እግዚአብሔር ምግልጋል ህዝቡን ምግልጋል ኢና እግዚአብሔር ህዝብ መልእክት ምዕላፍ ዮናስ ስራሕኻ እንታይ እዩ ምስ በልዎ ሰማይና ምድሪ ዝፈጠረ እግዚአብሔር ምግልጋል ኢልዎ ስርሑ እሱ ትክክል እሱ ይስራሕ ኢልዎ ነገር ግን ኢልዎ እግዚአብሔር ናምን ነው ኪድ ስበኽ ስለዝበለን ግን ኣብ ቀረባን ኸይረኽበን እግዚአብሔር ኢለ የዋ መርከብ ተጽዒነ ዋጋ ኸፊለ ናብ ተርሴስ ኮብሊደን ይኹልዎ ኮብሊለለኹ ኢልዎ ስለዚ እሶም ሰባት እውነተኛ እግዚአብሔር ዘምልኽ ምዃኑ ምስ ነገሮም ናይ እግዚአብሔር ሰብ ምዃኑ ምስ ነገሮም ስሩሑውን እግዚአብሔር ኣብ ምግልጋል ምዃኑ እሞ እግዚአብሔር አገልግሊሉ ሊኢኽዎ ናብ ህዝቡ ሊኢኽዎ እምቢ ስለዝበለ ስለዝቆብለለ እዚ መዓት እዚ ዓብይ መዓት ምዃኑ ጌጋ ስሕተት ምዃኑ እቶም ህዝቢ ኣብ መርከብ ውስጥ ዝነበሩ ዮናስ ገሲጾምዎ መኺሮምዎ በእውነት ዮናስ ይኽግስጾም ነይርዎ ዛሬ ካህናት ብምእመናን ክንግሰጽ ይግብአና እዞም ካህናት እዚኣቶም እናሰኸሩ እናተባልና ናብ ፖለቲካ ንኣትዩ እናተባልና ክፉ ስራሕ ይሰርሑ እናተባልና ብዝኣምን ህዝቢ ብምእመናን ብዘይኣምን ታራሰብ በአሕዛብ በሃይማኖት ብዘይመስሉና ክንውቀስ ይግብአና ነይሩ ንውቀስ ይግብአና ክንምከር ይግብአና ነይሩ ንሕና ኢና ክንምኽሮም ዝግብአና ህዝቢ ክንመርሕ ብርሃንኩም ኣብ ቅድሚ ሰብ ይብራህ ዝበለና ንሕና ናይ ቤተ ክርስቲያን ኣገልገልቲ ምእመናን ቤተ ክርስቲያን ኣገልገልቲ ኢና ግን ዮናስ ክመኽሮም ክግስጽ ዝግባእ ዝነበረ ጣዖት ርሓቁ እናበለ ክመክር ዝግብኦ ብስም በኣንደበት ኣሕዛብ በሃይማኖት ብዘይመስልዎ ሰባት እዩ ተወቂሱ ተመኺሩ ከመይልካ ሰማይና ምድሪ ዝፈጠረ እግዚአብሔር የምልኽ ኣለኹ እናበልካ ካብ እግዚአብሔር በባሕሪ ክኸውልል ኢልካ ትሓስብ ኢሎሞ ከመይልካ ትኸውልል ሞኝነት እዩ ወህና ኢሎሞ ከመይልካ ካብ እግዚአብሔር መዳፍ እስክትርሓቕ ትሓስብ ኢሎሞ እውነት ካብ እግዚአብሔር ምርሓቕ ይከኣል ቅድም ዝረኣናዮ መዝሙር 138 ቁጥር 7 ካብ መንፈስካ ናበይ ክርሓቕ ይኽእል ካብ ቅድሚኻ ናበይ ክኸውልል ይኽእል ኢልዎ ቅዱስ ዳዊት ንላዕሊ ተወፃእኹ ኮ ንስኻ ቁለኸ ናብ ጥልቂ ውስጥ እንተወርኩ ኣለኻ ብየማንን ብፀጋምን ከምልጥ እንተወልኩውን ካብኻ ከምልጥ ኣይከልኒ ጨለማ ክሽፍነኒ ኣብ ቅድሚኻ ኣይኽእልን ጨለማ ኣብ ቅድሚኻ ብርሃን እዩ ኩሉ ግልጽ እዩ ኣብ ልበይ ዘሎ እኮ ንስኻ ትፈልጦ እዩ ዮናስ ገሲጾምዎ ሕሊኑ እስካብ ዝወፅኦ ገሲጾምዎ መጨረሻ እንታይ ክንገብረካ ኢሎም መጨረሻ እንታይ ክንገብረካ ኢሎም እሺ ዝሁሉ ኾብሌትካ ዝሁሉ በቲልካ ዓሚስካ ታንገብረካ ኢሎም ዝሁሉ ችግር ዘእተኩም ኣነ የሉ ኣብ መጨረሻ ኣሚኑ ባይ ምኽንያቱ እዩ በዲለኩም የሉ ኣነ የበዲለ ዓሚፀ የሉ ስለዚ ንኣይ ናብዚ ባሕሪ እዚ ሸንዲዩን እሞ እዚ ማዕበል እዚ ፀጥ ክብለልኩም እዩ ክድሕኑ ኢኹም ኢልዎ ዝተኸበርኩም ናይ እግዚኣብሔር ቤተሰብ
ዮናስ ህዝውን ካብ እግዚአብሔር ክውል الحاسيو ህዝውን ካብ እግዚአብሔር ይቅርታ ዝጥይቅ በደሉ ፈሊጡሎ እዚ ማዕበል ዝመጾ ምኽንያት በበደሉ በዘይ መእዛዙ ምኽንያት ምዃኑ ፈሊጡሎ ግን እግዚአብሔር ንስሐ ካብ ዝኣት ይቅርታ ካብ ዝኣት ሞት መሪጹ ብዙሕ ሰባት ኣለውኩ ኃጢአት ሰሪሖም በዲሎም ናይ ሰብ ህይወት ተበላሽዮም ሕሊኖኦም ክወቅሶም ተለ መጨረሻ ላይ መርዝ ንኽሰትዩ ህለትርክ ሒዞም ክሞቱ ብገደል ክጸድፉ ተሓኒቆም ክሞቱ ዝሓስቡ ብዙሕ ኣለዉ እባካችሁ ዝተኸበርኩም ኣሕዋተይና ሓተይ ከምዚ ዓይነት ምርጫ ኣይኮነን ትሕርሞት እኮ ህይወት ከም ዘሎ ንሕሰብ ትሕርሞት ህይወት ኣሎ ያው ናይ ዘለዓለም ህይወት እሞ ደኣ ምስ እግዚአብሔር ንስሐ ኣቲና በክርስቶስ ከይተዓረቕና ናብ እግዚአብሔር ከይቀረብና እንተ ሞይትና መጨረሻኮ መጨረሻ ዘይብሉ ሓዊ ያለው ኣብ ሲኦል መን ከድሕነና ይኽእል ብዘይካ ክርስቶስ ምስ ክርስቶስ ተዘይተዓረቕና በክርስቶስ ኣሚንና ናብ እግዚአብሔር ተዘይቀሪብና ስለበደልና ንስሐ ተዘይኣቲና ናይ ብሓቂ ናይ ዘለዓለም ህይወትና ዓረፍቲ ክንረክብ ንኽእል ዶ ኣይንኽእልን ሞት ብሓቂ ምርጫ ድዩ ንሱ ድዩ ዕረፍቲ ንስሐ ምእታይ ዮናስ በደለኛ ምዃኑ ፈሊጡ ግን ንስሐ ከኣቲ ኣይደለየን ንእግዚአብሔር ይቅርታ ክጥይቕ ኣይደለየን ይቅርታ ጠይቁ ማዕበሉ ካብ ዝንፀጥ ካብ ዝብለሉ ናብ ባሕሪ ክመውት ሕሸኒ ኢሉ ከነ ሓጢአቱ ከነ በደሉ ከነ ህልኽነቱ ናብ ባሕሪ ህልኸኛ ስለ ዝኾነ አንዳንድ ጊዜ ኣብ ብዙሓት ኣገልገልቲ ናይ እግዚአብሔር ሰባት ከምዚ ዓይነት ክስብ እዩ ብሰንኮም ምዃኑ ይፈልጡ እዮም ዝጎድኦም ህልኽነቶም ዝጎድኦም ምዃኑ ይፈልጡ ጠማማነቶም ዝጎድኦም ምዃኑ እናፈለጡ ክፍኣቶም ዝጎድኦም ምዃኑ እናፈለጡ ዝገብርዎ ሁሉ ካብ ስራሕ ዘባረሮም ምዃኑ እናፈለጡ ካብ ብዙሕ በረከት ዘጉድሎም ምዃኑ እናፈለጡ ምስ ሰብ ዘጋጭኦም ምዃኑ እናፈለጡ ካብ ይቅርታ ጠይቆም ምሕረት ዝረኽቡ ዘዕረቑ ሽንፈት እናተሰምዖ ክባረክ ሸኒ ከነ ህልኽነተይ ከነ በደለይ ከነ ዓመፀይ ዝብሉ ብዙሕ ሰባት እዮም ከም ዮናስ ዝመሰሉ ናብ ባሕሪ ደርዊን ኢልዎም መፍትሒኡ ግን ንስሐ ምእታይ ነይሩ ካብ በደሉ ክመለስ እግዚአብሔር ይቅር በለኒ ኢሉ ተንበርኪኹ ብንምዓቱ ውስጥ ኮይኑ ናብ እግዚአብሔር ተዝልምን ነይሩ ማዕበሉ ጸጥ መበለ ነይሩ ይቅር በለኒ ክእዘዘካ ይብሎ ነይሩ እግዚአብሔር ዝእዘዞ ሰብ ይፈቲ ይመመናል አንደኛ ሳሙኤል ምዕራፍ 15 አንደኛ ሳሙኤል ምዕራፍ 15 ቁጽሪ 15 ፍቅደ 15 ክትሪእዎ ኣለኹም ካብ ናይ ሰነፍ መስዋዕትሲ እግዚአብሔር ዝእዘዞ ሰብ ከም ዝደሊ ነቢይ ሳሙኤል በግዚኡ ዝነበረ ንጉስ ሳኦል ተናጊርዎ መስዋዕትኻ ምቕራብ ሲል እግዚአብሔር ምእዛዝ ይሕጉሶን እግዚአብሔር እዩ ህልኽነት ሒዝካ ብህልኽነት እግዚአብሔር ተገልገልካዮ እግዚአብሔር ጾምካን ጸሎትካን ቅዳሴኻን መስዋዕትኻን ማህሌትካን ኣይቅበሎን እግዚአብሔር በምንም ተአምር ኣይቅበሎን እግዚአብሔር አምላክ እግዚአብሔር ዝተሰበረ ልቢ እዩ ዝቅበል በንጹህ ልቦና እግዚአብሔር ክጽልን ክጸውም እንተለኻዩ እግዚአብሔር መጀመሪያ ልብኻ ይዝሪ ዘፍጥረት ምዕራፍ 4 ክንርኢ ተለናኮ እግዚአብሔር መጀመሪያ ናብ አቤል ተመልኪቱ ብድሕሪ እዩ ናብ መስዋዕቱ ተመልኪቱ ይብል ናብ ልብኻ ይርኢ እግዚአብሔር አምላክ بزي ቅንዕና እንተጾምካ እንተጸለኻ እንታይ ይጠቅመካ 40 መዓልት 50 መዓልት ተጾምካ አይጠቅምን ማለት እንተቆምካ እንታይ ይጠቅመካ መጀመሪያ ንስኻ ናይ እግዚአብሔር ሰብኻ ተዘዘለኻ ዶ እግዚአብሔር አምላክ እግዚአብሔር ኣብ ልብኻ አስፊርካ ይዶ ዮናስ በህልኽነቱ ሞት መሪጹ እና ብዙሕ ሰባት ኣብ ሓዳሮም ዝገድኦም ህልኽነት ዝጎድኦም ምዃኑ ካብ ዝፈትዎ ሓዳር ካብ ዝፈትዎ ናብራ ካብ ዝፈትዎ ስራሕ ዘፈላልዮም ምዃኑ እናፈለጡ ብሰንኪ ህልኽነቶም ብሰንኪ ናተይ ድምፂ ጥራሕ ይሰማዕ ብሰንኪ ስሕተቶም ንዘይ ምእማን ይቅርታ ንዘይ ምጥያቅ ናይ ብዙሓት ተሓዳር ይፈርስ ብዙሓት ካብ ዝፈትዎ ስራሕ ይባረሩ ካብ ዝፈትዎ ህይወት ይወፁ ካብ ዝፈትዎ ማንነት ጥዒና ድቃስ ይስኡኑ ካብ ዝፈትዎ ድቃስ ሙሉ ይስኡኑ ብሰንኪ ህልኽነት ማለት ሞት ይሕሸኒ ዝብሉ ግን ካብ ዝገብር ሞት ይሕሸኒ ብዙሓት ኣዋልድ በተለይ ኣዋልድ ዘሎ ችግር እዩ ብዙሓት ኣዋልድ ህልኽነት ሓዳረን ይብትረ ናይ ብዙሕ ዘሎ ኣዋልድ ካብ ዝፈትዎ ጓደኛን ካብ ዝፈትዎ ነገር ይባረሩ
نبزحات وطعات تشجرو نخبر خازيمين نخبر خامتشنا ኢየሱስ ክርስቶስ ግን ክስዕበን ዝደለ ክርስትና ንባዕልኻ ባዶ ጌርካ ክብርኻ ገዲፍካ ክብር እግዚአብሔር ለቢስካ ክብር እግዚአብሔር ዝኾነ ናይ እግዚአብሔር ክብር ዝኾነ ክርስቶስ ለቢስካ መኻዲ ከተለኒ ዝደለ ገዛእ ርእሱ ክሒዱ ይከተለኒ ኢሉ ንኽብርኻ ይትጨነቕ ኣባክ እግዚአብሔር ካብ ማንነት ያድሕነኒ ይበሎ ካብ ህልኽነት ያድሕነኒ ይበሎ ናይ ጾምና ናይ ጸሎት ናይ አገልግሎት ችግር የብለኝ ይበሎ እግዚአብሔር يصوم يصلي نطميت يشنفوي ندقاس شنفي አገልግሎት يزوعد سرعاتاتو نشنفي بصقا እግዚአብሔር يገልግልيه يصوم كما يصومن صلاينا አገልጋይን የለን ትብል ትኸውኒኻ كما يزمار የለን كما يسبح የለን كما يقدس የለን كما يصوم የለን ትብል ትኸውኒኻ ግን ሓደ ነገር ውስጥ አግን ዘይሸነፍካ ያለው ህልኸኝነት እምቢተኝነት ዘይመእዛዝ ከፋታሉ በደላሉ زيوم أو قدوم كنه اللي كان مقابل عيتته كنه اللي كاتدار كيتفرس كنه اللي كابز راح يجوزه مسك زيابير مستفوتونا يتفلل زي كله جزار أسوسه زي الشنفسه نجزيابير سبخونا يبر يوناس يوايو نجزيابير بيوهنته بمحرنته يزفل تمر نجزيابير كم زقط عجنا يفلتني بيوهنته يزفل سلا بعلو حساوي ممرك بهاليه نساتهم كاكفعتهم أي من نسون እግዚአብሔር ወና ይቀጽዑምን በከታተም ስለዚህ አመንጎ አነፈ ጉዳይ ሐሳው መመር ሐሳው ነብይ ዞላ ይፈጸመን ከባህልየ ለኸብሩ ተጨንቁ ነው አይተጨና ስለ ኸብር እግዚአብሔር ተጨነቁ ሰባት በአኻ ምክንያት በስብከትካ ምክንያት በትምህርትካ በምክርካ ምክንያት ዲሒኖም ንስሓን ተአትዮ ንስኻ እንተ ጉቱ ወዳእኻ ምንም ችግር ይውልደስ ክብለከሉ እግዚአብሔር አገልጋይ በመሆንካ በአኻ ብርሃንነት ግን ሰባት ካብ ጸልማት የምልጡ በአኻ ወንጌል ምስባገል ሰባት የምልጡ እዚ ግበር በህልኽነትካ ግን ዮናስ በህልኽነቱ ምክንያት ንስሓ ሳንመታይ በህልኽነት እናፈለጥካ ምህላህ ናብ መቃብር መእታይ እግዚአብሔር ይቅር ከም ዝብሎም እናፈለጡ እግዚአብሔር ኣብ ውስጦም ዘሎ ጥዒና ከም ዝፍውሶም እናፈለጡ ዘም ድቃስ ከሊእኩም ዘሎ ንስሓ ሳንመታይ ይቅርታ ሳን ምግባሪ ይቅርታ አብይ ዕረፍቲ ንስሓ አብይ ሰላም ድቃስ ሞዳታ ዮናስ ሸንዲን ኢሉ ሸንዲን ጸጥ ክብል ኢሉ ንሳቶም ድማ ሞዳታ ላይ እንታይም ጌሮ ናብ እግዚአብሔር ጸልዮም ይብል ናብ እግዚአብሔር ጸልዮም ዮናስ ናብ ባሕሪ ሸንዲዮም ወብዶሙ ኸይጥየቁ ናብ እግዚአብሔር ጸልዮም ታይክንገብር ኢሉ ሞዳታ ምጸለይ ነታ መርከብ ናወደብ ክምልሱዋ ጽዒሮም ተዝውን አይኮነልهم ሙዳታ ላይ ተንበርኪኾም እግዚአብሔር ወይለሙ በዚህ ሰብዚ ደም ከይተጠይቀና ይለሙ ምክንያቱ ችግሩ ሰብዚ ተኾይኑ ንሱ ዘይምለስ ተኾይኑ ይቅርታ ዘይትሎ ተኾንካ መፍትሒው ሞት ተኾይኑ ሙጋት ተኾይኑ ካብዛ መርከብ እዚኣ ነው ግዴና ለሚነው ግን ብደሙ ከይተጠይቀና ይለሙ ጸልዩ መጨረሻ ላይ ነው ታገረሙ ናብ ማዕበል ናፍቱ ባሕሪ ሸንዲዮም ወይ እታ መርከብ ጸጥ ኢላይ እግዚአብሔር አምላኽ ራይ ገዛና ማዕበል ጸጥ ይብሎ ናይ ህይወትና ማዕበል ጸጥ ይብሎ ናይ ናብራና ማዕበል ጸጥ ይብሎ ናይ ቤተ ክርስቲያንና ማዕበል ጸጥ ይብሎ የሀገርና ጦርነትን ማዕበልን ችግር ሁሉ ናይ ኢኮኖሚም ችግር ናይ ፖለቲካ ችግር ጸጥ ይብሎ በሐቅ ችግሩ ሲወገድ ነው ካገዛ ሰምሳ ዘያት ተቆዩ ናው ልቡ ዘይምለስ ተቆዩ ተሰብሱ ንስሓ እስካብ ዝኣትዚ ካብኡ ተባረረለካ ካገዛ ተወፅለካ እግዚአብሔር ነትገዛ እሱ ሰላምን ፍቅርን መንፈስ ጣዖት ክሰብረለካ ከፍዓት ከተወግደለካ ከማንነትካ እግዚአብሔር ከድሕነካ ለምን ነው ማንነትና ኢትልቅ ችግር ናይ ስርዓት ችግር ይብልና የሃይማኖት ችግር ይብልና ናይ ጾም ችግር ይብልና ናይ ማህሌት ችግር ይብልና ግን በውስጥና ትዕቢት አለ በውስጥና ለኸኝነት አለ አኔ በለጽ አኔ ይፈልጥ አነ ቅድም ዝብል አለ አንዱ ለአንዱ ጉድጓድ ይቆፍራሉ አንዱ ለአንዱ ህይወት ከበላሽው ሊጻር ትልቁ ናይ ክርስቲያን ችግር እዚዩ እግዚአብሔር መንፈስ ቅዱስ ካውዝ ለኸኝነት መንፈስ ይገላግልና ካብ ባዕሊ ያድሕነኒ ወል ካብ ማንነት ያንግፈና ናግፈኒ ወል
كوساني يدحنني يولو وساني بزح جيزي ጸጸተን ጽለ ይወሉ መንገዴ ብዙሕ ጊዜ ናብ ጥፋት ወሲድኒ ይወሉ ውሳኔ ብዙሕ ጊዜ ናብ ክፋት ወዲቁኒ ይወሉ አባክ እግዚአብሔር አብ መንገዴ ቆይምካ ንቅዱስ ጳውሎስን መንገዱ ቆይምካ ናይ ሞት ደብዳቤ መንጢልካ ናይ ህይወት ደብዳቤ ከም ዝሃብካዮ መንገዱ እሕዲካ መንገድኻ ከም ዝሃብካዮ አባክ መንገዴ ይከልክለኒ ይወሉ አብ ቅድመይ ጠጠው በልበሉ ንዘውስጥ ዘሎ እንቅፋት ዝኾነኒ ናይ ልበይ ችግር አንጻሃዮ ማንነት ያንጻሃዮ ሁሉ እና ነዚ ይገሩ ለእግዚአብሔር መስዋዕት ማቃቅሪዮም ድሕሪው እግዚአብሔር አምላኽውን ጸጥ ከም ዘርበለሎም ይሪ ዮናስ ግን ናባሕሪ ደርብየሞ ሽዑ ታመርከብታይ ኮይና ጸጥ ኢላና አገዛና ዘሎ ማዕበል ችግር አማንነትና ዘሎ ማዕበል ችግር አብ ቤተ ክርስቲያንና ዘሎ ማዕበል ችግር አብ ስራዕና ዘሎ ማዕበል ችግር አብ ሃገርና ዘሎ ማዕበል ችግር ጸጥ ንኽብል ተኾይኑ አኡ ዘድሊና ምንሳህ ዝምለስ ተኾይኑ በትምህርቲና ምንሳህ ክንምልሶ ንሞክር እንተዚ የለግን ዓመፀኛ ደቂሱ ዘይጽሊ ንሳህ ዘያአቲ ንሕና የዋሃን ተጾምና ተጸለና ተተማህለን ንሱ ስለዘይተመለሰ ምናልባት እግዚአብሔር እሱ እስካብ ዝመለስ ዝም ክብል ይኽእል እግዚአብሔር አምላክ ካብ ሃገሩ ዘሎ ጦርነት ካብ ሃገሩ ዘሎ ችግር ንኽድሕነና ተኾይኑ ሁላትና ዓመፀኛታት በደለኛታት ዝኾንና እግዚአብሔር በዲልና የተኾይና ልብና መጀመሪያ ንፈትሽ ገዛና ንፈትሽ ቤተክርስቲያንና ንፈትሽ ሃገርና ንፈትሽ ስራሕና ንፈትሽ ንስሓ ንእተ እግዚአብሔር ይቅር ክብለና ማዕበሉ ጸጥ ከብለና ናዚ የመጀመሪያ ምዕራፍ ዘምሃርና ዝመኸረና እግዚአብሔር ስሙ ዝተመስገነ ዝተኸበረን ይኹን ወስብሐት ለእግዚአብሔር